ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ረቡዕ 17 ጥሪ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ካልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታቱ ክፍልም። ሚኒስትሪ ሕርሻ ልምዓት ተምሪ ንምስፋሕ ዓብዪ መደብ ከም ዘሎ ሓቢሩ። ኣብ ንኡስ ዞባ ጊንዳዕ ልዕሊ 27 ሚልዮን ናቕፋ ዝግመት ልምዓታዊ መደባት ተተግቢሩ። ኣብ ንኡስ ዞባ ፎሮ ሰፊሕ ወፍራታት ምዕቃብ ሓመድን ማይን ይሰላሰል ኣሎ። ሩስያን ህንድን ቁጠባውን ንግዳውን ዝምድነአን ንምድንፋዕ ዘካየድኦ ጻዕሪ ከሐይልኦ ተሰማሚዐን። ዓመታዊ ኣህጉራዊ ዋዕላ ቁጠባ ኣብ ስዊዘርላንዳዊት ከተማ ዳቮስ ይካየድ ኣሎ። ኣብ ናይጄርያ ኣብ ዘጋጠመ ሓደጋ ምጥሓል ጃልባ ብውሕዱ 100 ሰባት ሞይቶም ከይኮኑ ተሰጊኡ። ኣብ መወዳእታ 1990ታት ብተበግሶ ግዱሳት ሓረስቶት ኣብ ንኡስ ዞባ ሽዕብ ዝፈለመ ልምዓት ተምሪ ቅድሚ 7 ዓመታት ሚኒስትሪ ሕርሻ ብዝገበረሉ ዓብዪ ቆላሕታ እናሰፍሐ ብዓይነቱን እናማዕበለ ክመጽእ ጸኒሑ ኣሎ። ኣብ መጻኢ ድማ እቲ ዝበለጸ ፈልስታት ብስፍሓት ብምትእትታው ክስራሕ ምዃኑ ሚኒስትሪ ሕርሻ ሓቢሩ። ካብ ህዝባዊ ርክባት ናይቲ ሚኒስትሪ ዝበጽሓና ሓበሬታ ስቲፋኖስ ግርማይ ከቕርቦ እዩ። ብደረጃ ሃገር ኣብ ልምዓት ተምሪ ዝግበር ዘሎ ወፍሪ ኣተባባዒ ውጽኢት ይህብ ስለ ዘሎ፣ ነቲ ዘሎ ቁጽሪ ኣትክልቲ ብሓሙሽተ ዕጽፊ ክብ ንምባሉ መደብ ከም ዘሎ ሚኒስትሪ ሕርሻ ሓቢሩ። ኣብ ኤርትራ ልምዓት ተምሪ ኣብ መወዳእታ 90ታት ብግዱሳት ሓረስቶት ኣብ ንኡስ ዞባ ሽዕብ ከም እተጀመረ፣ ንዕኡ ስዒቡ እውን ካልኦት ተበግሶታት ከም ዝነበሩ፣ እንተኾነ ከምቲ ዝድለ ስለ ዘይገስገሰ፣ ሚኒስትሪ ሕርሻ ኣብ 2017 ላዕለዋይ ክኢላ ካብ ወጻኢ ብምምጻእ ንሓረስቶትን ክኢላታትን ስልጠና ብምሃብን ምሩጽ ፈልስታት ተኽሊ ተምሪ ብምትእትታውን ናብ ዞባታት ሰሜናውን ደቡባውን ቀይሕ ባሕሪ ብዝሰፍሐ መልክዑ ክዝርጋሕ ከም ዝጀመረ እዩ ዝግለጽ። ናይ ምስልጣንን ናይ ኣፍልጦ ናይ ተምሪ ምዕባይን ኣብ ሓረስቶትን ኣብ ክኢላታትን ብዙሕ ስራሕ ክስራሕ ጸኒሑ ማለት እዩ። ክሳብ ሕጂ ከባቢ 800 ሓረስቶት ዝኾኑ ኣብ ስልጠና በዚ ላዕለዋይ ክኢላ ናይ ተምሪ ተዋሂብዎም ኣሎ። ውጽኢቱ ድማ ምሩጻት ዓሌታት ናይ ተምሪ ንኤርትራ ክኾኑ ዝኽእሉ ክነለልዮም ጀሚርና ማለት እዩ። ኣብዚኦም እቶም ቀንዲ ከም በዓል መጅሁል፣ በርሄ፣ ካላስ ዝበሃሉ ብዓለም ተቐባልነት ዘለዎም፣ ኣብ ናይ ዓለም ዕዳጋ ኣዝዩ ዋጋ ዘለዎም ዓይነት ተምሪ፣ ነዚኦም ተለልዮም ድማ ናብ ሓረስቶት ካብ ደገ ብምእታው ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን ብስፍሓት ንሓረስቶት ክንዝርግሕ ጀሚርና ማለት እዩ። ኣብ ሃገራዊ ትካል ሕርሻዊ ምርምር ሓላፊ ኣሃዱ ባዮቴክኖሎጂን ኣወሃሃዲ ፕሮጀክት ልምዓት ተምርን ኣቶ ሙሴ ፍቓዱ፣ ኣብዚ እዋን ኣስታት 23,000 ተኽሊ ተምሪ ለሚዑ ከም ዘሎ፣ እቶታውነቱ ድማ ካብ ዓሌት ናብ ዓሌት ከምኡውን ምስ ዕብየት ተኽሊ ዝፈላለ እኳ እንተኾነ፣ ካብ ሓንቲ ገረብ ካብ 75 ክሳብ 200 ኪሎ ግራም እቶት ከም ዝርከብ ኣረዲኡ። ቅድሚ 2017 ዝነበራና ከባቢ 2000 ዝኾና ኣግራብ ናይ ተምሪ ጥራሕ እየን ነይረናና። ኣብዚ ሰዓት እዚ ግን ክሳብ 21,000 ኣግራብ ናይ ተኽሊ ተወሲኽዎ፣ ሕጂ ኣብዚ ሰዓት እዚ 23,000 ተኽሊ ናይ ተምሪ ኣለና። እዚ ተምሪ እዚ ድማ ጽቡቕ ገስጋስ ይኸይድ ኣሎ። እቶታውነቱ እንድሕር ርኢና ድማ፣ ሕጂ ኣብቶም ቀንዲ ክንገልጽ ኮይና፣ እቲ እቶታውነት ካብ ዓሌት ናብ ዓሌት እኳ ይፈላለ እንተኾነ፣ ክሳብ 200 ኪሎ ግራም ኣብ ሓንቲ ገረብ ተምሪ ይፈሪ ማለት እዩ፣ በርሀ። ካልኦት ድማ ከምኡ ኣለዎ ማለት እዩ። ብሓፈሽኡ ተሪእናዮ ኣብ ኤርትራ ካብ 150 ኪሎ ኣብ ሓንቲ ገረብ ተምሪ ይርከብ። ብተወሳኺ ኣቶ ሙሴ ኣብ 2022 ኣብ ኣቡዳቢ ሕቡራት ኢማራት ዓረብ ኣብ እተኻየደ ሻውዓይ ኣህጉራዊ ዋዕላ ተምሪ ኤርትራ ከም መበል 41 ኣባል ሃገራት ኣፍረይቲ ተምሪ ከም እተመዝገበት ኣፍሊጡ። ኣብ 2022 ኤርትራ ኣብ ኣቡዳቢ ዝተኻየደ ሻብዓይ ኣህጉራዊ ዋዕላ ናይ ተምሪ ኣብኡ መጽናዕታዊ ጽሑፍ ብዛዕባ ተምሪ ናይ ኤርትራ ዝምልከት ተቐሪቡ ነይሩ። ስለዚ ኣብቲ ዋዕላ ዝቐረበ ጽሑፋዊ መጽናዕቲ ናይ ኤርትራ ኣዝዩ ተቐባልነት ረኺቡ። ኣብኡ ድማ ብዙሕ ክትዕ እናካየድናሉ፣ ውፅኢት ናቱ ድማ እቲ ኤርትራ ድማ ኣብ መበል 41 ኣፍረይቲ ተምሪ ተባሂላ ተሰሪዓ ኣላ ማለት እዩ። ኣብ መወዳእታ ድማ ኣብ ዞባታት ሰሜናውን ደቡባውን ቀይሕ ባሕሪ ካብ ሎሚ ዓመት ጀሚሩ 60,000 ፈልሲ ብምዝርጋሕ ክሳብ 2030 ኣስታት 300,000 ተኽሊ ተምሪ ንምብጻሕ ካብ ወጻኢ ዝመጸ ፈልሲ ከምኡ እውን ብውሽጣዊ ዓቕሚ ብምልመላ ኣካሊት ማለት ቲሹ ካልቸር ዝፈረየ ፈልስን ጫሌዳን ብምጥቃም ፈልስታት ናይ ምዝርጋሕ መደብ ከም ዘሎ ኣነጺሮም። ኣብ ንኡስ ዞባ ጊንዳዕ ኣብ 2023 ልዕሊ 27 ሚልዮን ናቕፋ ዝግመት ልምዓታዊ መደባት ከም ዝተተግበረ ኣመሓዳሪ እቲ ንኡስ ዞባ ኣቶ ዑመር ያሕያ ሓጂ ምስ ኣመሓደርቲ ከባቢ፣ ሓለፍቲ ጨናፍር ሚኒስትሪታት፣ ሰራሕተኛታት መንግስቲ ከምኡውን ኣባላት ባይቶን ቤት ምኽርን ኣብ ዘካየዶ ርክብ ገሊጹ። እቲ ስራሕ ብቐንዱ ኣብ ምውሓስ ቀረብ ማይ፣ ምጽጋን ጽርግያታት ከምኡውን ምስራሕን ምጽጋንን ዛላታትን ከትርታትን ዘተኮረ ምንባሩ ዝጠቐሰ ኣቶ ዑመር፣ ምስራሕ ባስካታት ማይ ኣብ እምባትካላን ጋሕቴላይን፣ ምዝርጋሕ መስመር ማይ ኣብ ሑጺትን ዓዲ ነበብን ከምኡውን ምስራሕ ነቑጣታት ማይ ኣብ ነፋሲትን ጊንዳዕን ከም ዘጠቓልል ኣብሪሁ። ኣብ መዳይ ጥዕና እውን ኣብ ክንክን ኣደን ህጻንን ኣገልግሎት ቅድምን ድሕርን ሕርሲ ዝምስገን ስራሕ ከም ዝተዓመ ብምጥቃስ፣ ሓሓሊፉ ዝረአ ጎዳእቲ ልምድታት ንምውጋድ ጎስጓስ ከም ዝተኻየደ፣ ብቕዓት ተምሃሮ ንምርግጋጹን ንመምህራንን ስልጠናታት ከም ዝተወደበ ሓቢሩ። ኣቶ ዑመር ኣብ መወዳእታ፣ ቀረብ ጽሩይ ዝስተ ማይ ንምርግጋጽ ኣብ 2024 ኣብ ምምሕዳራት ከባቢ ነፋሲት፣ ደንጎሎ ላዕላይ፣ መትከል ኣብየት፣ ደማስን ጽረትን ዝሰላሰል ፕሮጀክታት ከም ዘሎ ኣረዲኦም። ተሳተፍቲ ድሕሪ ዘካየድዎ ዘተ፣ ብርሰት ሃብቲ ገረብ ንኽግታእ፣ ውሕስነት ቀረብ መተካእታ ጸዓት ቆላሕታ ክወሃቦ ተላብዮም። ኣብ ንኡስ ዞባ ፎሮ ምስራሕ ዛላታትን ከትርታትን፣ ምጽጋን ናይ ሓመድ ጽርግያታት፣ ምስራሕን ምጽጋንን ዓግማት ጀሪፋትን መእለይ ወሓይዝን ዘጠቓለለ መደባት ይሰላሰል ኣሎ። ወኪል ኤሪና ጀማል ምዕተልከ ንዝለኣኾ ትሕዝቶ ኣርሴማ ኣስመሮም ከተቕርቦ እያ። ነበርቲ 15 ምምሕዳራት ከባቢ ንኡስ ዞባ ፎሮ ኣብ ምዕቃብ ሓመድን ማይን ብሓፈሻ፣ ኣብ ምስራሕ ዛላታትን ከትርታትን ድማ ብፍላይ ዘተኮረ ሰፊሕ ልምዓታዊ ንጥፈታት የሰላስሉ ኣለዉ። በቲ ወፈራታት ኣብ ምምሕዳራት ከባቢ ማልካ፣ ሮብሮብያ፣ ደናንሎ፣ ኣይሮማለ፣ ገደም ለሓዜን፣ ፎሮ፣ ሓድሽን ኢራፋይለን ናይ ሓመድ ጽርግያታት ከም እተጸገነ፣ ኣብ ማሕፊድ፣ ዓራብቶ፣ ገብገብ ዋሳናን ኩምሁለን ድማ ተመሳሳሊ ስራሕ ከም እተዓመ ሓላፊ ኣሃዱ ቁጠባዊ ልምዓት ኣቶ ሳልሕ ኢብራሂም ገሊጹ። ብዘይካዚ ኣብ ምምሕዳራት ከባቢ ሩባ ሓዳስ፣ ኣይሮማለ፣ ማሕፊድን ዓራብቶን ዛላታትን ከትርታትን ከም እተሰርሐ፣ ኣብ ዙላ፣ ኣፍታ፣ ሓድሽን ሮብሮብያን ከኣ ምስራሕን ምጽጋንን ዓግማት፣ ጀሪፋትን መእለዪ ወሓይዝን ዘጠቓለለ መደባት ከም እተተግበረ ብተወሳኺ ሓቢሮም። በዚ ወፈራታት እዚ ኣብ ዝሓለፈ ኣርባዕተ ኣዋርሕ 155 ኪሎ ሜተር ናይ ሓመድ ጽርግያታት ክጽገን እንከሎ፣ 203 ኪሎ ሜተር ቅናታዊ ዛላታትን ከትርታትን ከም እተሰርሐ፣ ከምኡውን ልዕሊ 2700 ሜትሮ ዓግማትን መእለዪ ወሓይዝን ከም እተጸገነ ዝጠቐሰ ኣቶ ሳልሕ፣ ኣብ ምምሕዳራት ከባቢ ኣፍታን ገደም ለሓዜንን 45 ሄክታር ሸፊኑ ዝነበረ ገረብ ተምሪ ሙሳ ከም እተጸርገ ኣነጺሮም። እዚ ከምዚ ኢሉ እንከሎ፣ ኣብ ምምሕዳራት ከባቢ ማልካ፣ ሩባ ሓዳስ፣ ደናንሎ፣ ኣይሮማለ፣ ማሕፊድ፣ ዓረብቶ፣ ፎሮን ኩምሁለን ተወሰኽቲ መምሃሪ ክፍልታት፣ ነቑጣታት ጥዕናን መጸበዪ ነፍሰ ጾራትን ብህዝቢ ከም እተሰርሐ ኣቶ ሳልሕ ገሊጹ። ኣብ መወዳእታ ድማ፣ ልዕሊ ዓቕሚ ህዝቢ ኮይና ዘላ ብድበት ዝመልአት ዲጋ ፎሮ ንምጽራግ ናይ ማሽነሪ ደገፍ ከም ዘድሊ ኣዘኻኺሩ። ኣብ ንኡስ ዞባ እምኒ ሓይሊ ኣብ ልዕሊ ደቂ ኣንስትዮ ጥዕናውን ስነ ኣእምራውን ሳዕቤናት ዘለዎም ጉድኣት ልምድታት ንምውጋድ ጎስጓስ ይካየድ ኣሎ። እቲ ዕላማ ንቕሓት ሕብረተሰብ ብሓፈሻ፣ ናይ ተምሃሮ ድማ ብፍላይ ክብ ብምባል መርዓ ትሕቲ ዕድመን ምኽንሻብ ደቂ ኣንስትዮን ንምውጋድ ከም ዝኾነ ሓላፊ ጥዕና ኣብ ኩዶ ብዑር ነርስ በራኺ ተኽለ ገሊጹ። ሳዕቤናት ናይቲ ሃሳይ ልምድታት ብዝርዝር ዘብርሀ ነርስ በራኺ፣ ብፍላይ ምኽንሻብን መርዓ ትሕቲ ዕድመን ንደቂ ኣንስትዮ ኣደዳ ዕጉት ሕርስን ፊስቱላን ብምግባር ክሳብ ሞት ከም ዘቃልዐን ብምግላጽ፣ ወለዲ ኣካል ናይቲ ቃልሲ ብምዃን እጃሞም ከበርክቱ ኣዘኻኺሩ። ግዝያዊት ኣመሓዳሪት ንኡስ ዞባ እምኒ ሓይሊ ወይዘሮ ትርሓስ ፍቓዱ ብወገና፣ ንኽብደት ናይቲ ሳዕቤናት ብምግንዛብ ሕብረተሰብ ንቑሕ ተርኡ ከዕዝዝ ተላብያ። ዜናታት ውሽጢ ሃገር ኣብዚ ተፈጺሙ፣ ንዜናታት ወጻኢ ክንምለስ ኢና። ምሳና ጽንሑ። ሩስያን ህንድን ቁጠባውን ንግዳውን ዝምድነአን ንምድንፋዕ ዘካየድዎ ጻዕሪ ከሐይልኦ ምዃነን ሓቢረን። እዚ ዝተገልጸ መራሕቲ ክልቲአን ሃገራት ብ16 ጥሪ ኣብ ዘካየድዎ ናይ ቴሌፎን ርክብ እዩ። ፕሬዚደንት ቭላድሚር ፑቲንን ቀዳማይ ሚኒስተር ናሬንድራ ሞዲን ኣብ ርክቦም፣ ኣብ መንጎ ሃገራቶም ዝካየድ ንግዳዊ ምልውዋጥ ኣብ ዝመጽእ ቀረባ ዓመታት ብልዕሊ ዕጽፊ ብምዕባይ ከም ዝሰርሑ ኣፍሊጦም። ኣብ 2023 ንግዳዊ ምልውዋጥ ክልቲአን ሃገራት ኣስታት 44 ቢልዮን ዶላር ከም ዝነበረ ጸብጻባት የረድኡ። ሩስያን ህንድን ኣብ ጽላታት ስነ ፍልጠትን ቴክኖሎጂን፣ ጸዓት፣ መጓዓዝያን ካልእን ምትሕግጋዝን ንምምዕባል እውን ከም ዝሰርሓ ገሊጸን ኣለዋ። ህንዲ ካብ ሩስያ ብብዝሒ ነዳዲ ካብ ዝዕድጋ ሃገራት ምዃና እዩ ዝግለጽ። ዓመታዊ ኣህጉራዊ ዋዕላ ቁጠባ ኣብ ስዊዘርላንዳዊት ከተማ ዳቮስ ይካየድ ኣሎ። ኣብዚ ካብ 15 ክሳብ 19 ጥሪ ዝካየድ ዘሎ ኣህጉራዊ ዋዕላ፣ 60 መራሕቲ ሃገራትን መንግስታትን ዝርከብዎም ልዕሊ 2800 ወከልቲ ይሳተፉ ምህላዎም ተገሊጹ። ህልውን መጻእን ኩነታት ቁጠባ ዓለም፣ ክሊማዊ ምምዝባልን ውሕስነት ጸዓትን ገለ ካብቶም ኣብቲ ዋዕላ ዝዝተየሎም ዘለዉ ቀንዲ ኣጀንዳታት ምዃኖም ተፈሊጡ። ብዘይካዚ ኣብቲ ኣህጉራዊ ኣጋጣሚ ኲናት ዩክሬንን እስራኤል ኣብ ወሽመጥ ቃዛ ተካይዶ ዘላ ደብዳብን ክዝተየሉ ከም ዝኽእል እውን ይእመት። ኣብቲ ዋዕላ ብርክት ዝበለ ቁጠባውን ንግዳውን ስምምዓት ክኽተም ትጽቢት ይግበር። ብ16 ጥሪ ኣብ ናይጄርያ ብዘጋጠመ ሓደጋ ምጥሓል ጃልባ ብውሕዱ 100 ሰባት ሞይቶም ክኾኑ ከም ዝኽእሉ ይቃላሕ ኣሎ። በቲ ኣብ ፈለግ ኒጀር ዘጋጠመ ሓደጋ ዛጊት ሬሳ ናይ ሸሞንተ ሰባት ከም ዝተረኽበ ዝገለጹ ሰብ መዚ ስርሒት ምድሓን ህይወት ናይጄርያ፣ ልዕሊ 100 ካልኦት ደሃዮም ጠፊኡ ከም ዘሎ ኣረዲኦም። ልዕሊ ዓቐን ጽዕነትን ሕማቕ ኩነታት ኣየርን ጠንቂ ናይቲ ሓደጋ ክኸውን ከም ዝኽእል ዝሓበሩ እቶም ሰብ መዚ፣ ንምፍላጡ መርመራ ይካየድ ከም ዘሎ ገሊጾም። ኣብ ናይጄርያ ሓደጋታት ምጥሓል ጀላቡ ከጋጥም ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ብሰንኩ ህይወት ብዙሓት ሰባት ከም ዝጠፍእ የረድኡ። ቱርኪ ትማሊ 16 ጥሪ ኣብ ልዕሊ ኣብ ዒራቕን ሶርያን ዝርከብ ዒላማታት ዕጡቕ ሰልፊ ሰራሕተኛታት ኩርዲስታን ማለት PKK ብዘካየደቶ ናይ ኣየር መጥቃዕቲ ሰብኣውን ንዋታውን ክሳራታት ከም ዘወረደት ኣፍሊጣ። በቲ ኣብ ልዕሊ 23 ዒላማታት ዝተፈጸመ ደብዳብ፣ እቲ ዕጡቕ ጉጅለ ዝግልገለሉ በዓትታት፣ ድፋዓትን መኽዘን ኣጽዋርን ከም ዝዓነወ ኣዘዝቲ ሰራዊት ቱርኪ ገሊጾም። እቲ ስርሒት መልሰ ግብሪ ናይቲ PKK ኣብ ዝሓለፈ ሳልስቲ ኣብ ሰሜናዊ ሸነኽ ዒራቕ ኣብ ልዕሊ ዝርከብ ሰራዊት ቱርኪ ዝፈጸሞ መጥቃዕቲ ከም ዝኾነ እዮም እቶም ሰብ መዚ ቱርኪ ኣፍሊጦም። ኣብ መንጎ ሰራዊት ቱርክን ዕጡቕ ሰልፊ ሰራሕተኛታት ኩርዲስታንን ካብ 1984 ብዝቕጽል ዘሎ ግጭት ልዕሊ 40,000 ሰባት ከም ዝተቐትሉ ጸብጻባት የረድኡ። ኣብ ደሴታዊት ሃገር ማውሪሸስ ቢላል ዝብል ስያመ ዝተዋህቦ ህቡላዊ ማዕበል ብዘስዓቦ ሓደጋ ንዋታውን ኣከባቢያውን ዕንወት ከም ዝወረደ ማዕከናት ዜና ኣቃሊሐን። በቲ ተፈጥራዊ ሓደጋ ኣብ ትሕተ ቅርጺ፣ ቀረብ ኤሌክትሪሲቲ፣ ኣባይቲ፣ መጓዓዝያን ካልእን ዕንወት ከም ዝወረደ እዩ ዝጋዋሕ ዘሎ። መንግስቲ ማውሪሸስ ኣብ ሰፊሕ ከባቢታት እታ ሃገር ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። እዚ ከምዚ ኢሉ እንከሎ፣ ኣብ ግዝኣት ፈረንሳ ዝኾነት ደሴታዊት ሃገር ሪዩኒየን ተመሳሳሊ ሓደጋ ከም ዝተኸስተ እውን ተጋዊሑ። ዜና ንምዝዛም ኣርእስታቱ ክደግመልኩም። ሚኒስትሪ ሕርሻ ልምዓት ተምሪ ንምስፋሕ ዓብዪ መደብ ከም ዘለዎ ሓቢሩ። ኣብ ንኡስ ዞባ ጊንዳዕ ልዕሊ 27 ሚልዮን ናቕፋ ዝግመት ልምዓታዊ መደባት ተተግቢሩ። ኣብ ንኡስ ዞባ ፎሮ ሰፊሕ ወፈራታት ምዕቃብ ሓመድን ማይን ይሰላሰል ኣሎ። ሩስያን ህንድን ቁጠባውን ንግዳውን ዝምድነአን ንምድንፋዕ ዘካይድኦ ጻዕሪ ከሐይልኦ ተሰማሚዐን። ዓመታዊ ኣህጉራዊ ዋዕላ ቁጠባ ኣብ ስዊዘርላንዳዊት ከተማ ዳቮስ ይካየድ ኣሎ። ኣብ ናይጄርያ ኣብ ዘጋጠመ ሓደጋ ምጥሓል ጃልባ ብውሕዱ 100 ሰባት ሞይቶም ከይኮኑ ተሰጊኡ። ሓፈሻዊ ዜና ኣብዚ ተፈጺሙ፣ ምስ ተረፉ መደባትና ክንሓድገኩም ብወገንና ብሩኽ መዓልቲ።